ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ክንጅምሮ ኢና። ሃሌሉያ፣ ሃሌሉያ። ኢየሱስ ክርስቶስ ሎሚ እውን ጎይታ እዩ። ሃሌሉያ። የሱስ ሎሚ እውን ኣብ ዝፋኑ ኣሎ። ሃሌሉያ። የሱስ ሎሚ እውን ኣብ ልብና ኣሎ። ሃሌሉያ። እስከ ንጸሊ ኣሕዋተይ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ሃሌሉያ። የሱስ ንባርኸካ ኣለና። ሃሌሉያ። መንፈስ ቅዱስ ነመስግነካ ኣለና። ሃሌሉያ። ክበር ንገስ ንብለካ ኣለና። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ሃሌሉያ። እስከ ብዘለናዮ ኾንና ንእግዚኣብሔር ክብሪ ንሃቦ። ሃሌሉያ፣ ሃሌሉያ። እስከ ክበር ንስኻ ንበሎ። ሃሌሉያ። ንገስ ንስኻ ኣብ ህይወትና። ሃሌሉያ። ኣብዚ ዘመን እዚ ንስኻ ጥራሕ ክበር ንበሎ። ሃሌሉያ። ፍቓድካ ጥራሕ ይፈጸም ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ራባሽ ካላባራቦሲ ራባራባራቦሴ። ኣምላኽና ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና እግዚኣብሔር። ሃሌሉያ። ኣብ ህይወትና ፍቓድካ ክፍጸም እግዚኣብሔር፣ ኣብ ማሕበርና ፍቓድካ ክፍጸም እግዚኣብሔር፣ ኣብ ሃገርና ፍቓድካ ክፍጸም እግዚኣብሔር፣ ኣብዛ ኩሉ ዓለም እግዚኣብሔር ፍቓድካ በይኑ ክፍጸም እግዚኣብሔር ኣቦ። ፍቓድ ድማ እግዚኣብሔር ኣቦ ሰብ ብኣኻ ኣሚኑ፣ ሃሌሉያ፣ ብየሱስ ኣሚኑ ክድሕን እዩ እሞ እግዚኣብሔር ኣቦ፣ ሃሌሉያ። ሰላም ክርስቶስ ኣብ ነፍሲ ወከፍ ሰብ ክኸውን እግዚኣብሔር፣ ሃሌሉያ። ምድሓንካ ክኸውን ንጽዋዕ ኣለና፣ ሃሌሉያ። ንልብና ኣሎና ጎይታ፣ ሃሌሉያ፣ ሃሌሉያ፣ ሃሌሉያ። እቲ ዓለም ዘይትህቦ ሰላም ኣባኻ ጥራሕ ዘሎ፣ ኣብ የሱስ ጥራሕ ዘሎ፣ ሃሌሉያ። እሱ ኣብ ነፍሲ ወከፍ ሰብ ክኸውን፣ ሃሌሉያ፣ ሃሌሉያ፣ ሃሌሉያ። ኣብዛ መከራ ዝመልኣ ዓለም፣ ሃሌሉያ፣ ሃሌሉያ፣ ሰላም ክርስቶስ ክኸውን፣ ሃሌሉያ። ኦ ሆ ሆ ሆ ሆ ሆ። ኦ ሆ ሆ ሆ። ኦ ሆ ሆ። ጎይታ ተመስገን፣ ጎይታ ተመስገን፣ መንፈስ ቅዱስ ተመስገን። ሃሌሉያ፣ ሃሌሉያ። ሓላዊና፣ ሃሌሉያ። ኣይድቅስን ኣይታኸስን፣ ሃሌሉያ። ወትሩ ይሕልወና፣ ሃሌሉያ። ወትሩ ይከናኸነና፣ ሃሌሉያ፣ ሃሌሉያ። ክንጋገ ዝመልሰና ንሱ እዩ፣ ሃሌሉያ። ኦ ሆ ሆ ሆ ሆ። ክንደክም ዘበርትዓና ንሱ እዩ፣ ሃሌሉያ። ኦ ሆ ሆ ሆ ሆ። እቲ ተስፋ ዝሃበና መንፈስ ቅዱስ፣ ሃሌሉያ፣ ንሱ እዩ ዝድግፈና፣ ሃሌሉያ። ብንሓልፎ ዘበለ፣ ሃሌሉያ። ሎሚ መንፈስ ቅዱስ ኣብ ህይወትኩም ክገንን፣ ሃሌሉያ፣ ዓቢ ክኸውን፣ ሃሌሉያ፣ ክርከበልኩም፣ ሃሌሉያ። ነፍሲ ወከፍ ህይወትኩም መንፈስ ቅዱስ ክርከብ ሎሚ፣ ሃሌሉያ፣ ሃሌሉያ። ብትደልይዎ ዘበለ ክርከብ፣ ሃሌሉያ። ሰላም ክርስቶስ ኣብ ልብኹም ክኸውን፣ ሃሌሉያ። ጸጋ መንፈስ ቅዱስ ኣብ ልዕሌኹም ክኸውን፣ ሃሌሉያ፣ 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 ሃሌሉያ። ኦ የሱስ፣ ስምካ ንጽዋዕ ኣለና የሱስ። ሎሚ እውን ክትድግፈና፣ ሃሌሉያ። ፍቓድካ ፈጺምና ክንሓልፍ ኣብዚ ምድሪ ጎይታ ክትረድኣና፣ ሃሌሉያ። ንኸንቱ ዝጠፍእ ግዜ ከይህልወና፣ ሃሌሉያ። ሰላም ክርስቶስ ንእውጅ ኣሎና። ሃሌሉያ። ነዛ መከራ ዝመልኣ ዓለም፣ ሃሌሉያ፣ ሰላም ካብ ክርስቶስ እዩ ንብል ኣሎና። ሃሌሉያ። ምድሓን ብክርስቶስ እዩ ንብል ኣሎና። ሃሌሉያ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ንዓባ ተመላለስ፣ ንዓባ ተመላለስ፣ ንዓባ ተመላለስ። ሃሌሉያ። ተረኸበልና መንፈስ ቅዱስ። ምድሓን ይኹን ሎማዓንቲ ንብል ኣለና። ሃሌሉያ። ካባኻ ዝኾነ ምድሓን ይኹነልና ንብል ኣለና። ሃሌሉያ። ምድሓን ናይ እግዚኣብሔር እዩ። ሃሌሉያ። ጽሑፍ እዩ። ሃሌሉያ። ቃልካ እግዚኣብሔር። ሃሌሉያ። ምድሓን ካባኻ እዩ ዝርከብ። ሃሌሉያ። ሰላም ካባኻ እዩ ዝርከብ። ሃሌሉያ። ሃሌሉያ። ምጽንናዕ ይኹን ጎይታ። ሃሌሉያ። ምብርታዕ ይኹን። ሃሌሉያ። ምውጻእ ይኹን። ሃሌሉያ። ሃሌሉያ። ሓይሊ ምምላእ ይኹን። ሃሌሉያ። ሃሌሉያ። ንስኻ ትኸብረሉ ዘመን ክኸውን ጎይታ ንጽሊ ኣሎና። ሃሌሉያ። ረዳኢና ንስኻ ኢኻ ሕጂ እውን። ሃሌሉያ። ካልእ ንጥምቶ የብልናን። ሃሌሉያ። እቲ እንኮ ዝጥመት የሱስ እዩ ሕጂ እውን። ሃሌሉያ። እቲ ፍጹም ሰብ ኮይኑ ዝተመላለሰ፣ ፍጹም ኣምላኽ ኮይኑ ኣበር ዘይተረኽቦ ንሱ ጥራሕ እዩ። ሃሌሉያ። ኣብ ሰብ ተተወኪልና፣ ሃሌሉያ፣ ንድሕሪት ክንምለስ ኢና። ሃሌሉያ። ኣበር ክንረክብ ኢና። ሃሌሉያ። ኣብ ክርስቶስ ተተወኪልና ግን ጸኒዕና ክንነብር ኢና። ሃሌሉያ። ሃሌሉያ። እስከ ምርጫና ይኹን። ሃሌሉያ። እቲ ጉንዲ ወይኒ፣ ሃሌሉያ፣ የሱስ ንሱ ወትሩ ንዘለኣለም ምርጫና ይኹን። ሃሌሉያ። ሰባት ክለዋወጡ ንሱ ዘይልወጥ፣ ሰባት ክቀያየሩ ንሱ ዘይቅየር፣ ዓለም ክትቅየር ንሱ ዘይቅየር፣ ኩሉ ግዜ ህያው፣ ኩሉ ግዜ ደንጋጺ፣ ኩሉ ግዜ ሓጋዚ፣ ጸዊዕኻዮ ዘይትስእኖ። ሃሌሉያ። ብንደልዮ ዘበለ ዝርከበልና እሞ ድማ ከም ፍቓዱ ምንጽሊ፣ እሱ ግና ኩሉ ግዜ ደበኽ ክብለልና። ሃሌሉያ። መን ኣሎ ከም የሱስ? ሃሌሉያ። እስከ የሱስ ንኣውጀሉ። ሃሌሉያ። ኣብ ነገራትና የሱስ ንኣውጅ። ሃሌሉያ። ኣብዚ ዝኸውን ዘሎ ኣብዛ ዓለም የሱስ ንኣውጅ። ሃሌሉያ። የሱስ ይኽእሎ እዩ ንሱ። ሃሌሉያ። ይኽእለሉ እዩ ንሱ። ሃሌሉያ። ምድሓን ናቱ እዩ። ሃሌሉያ። መንፈስ ቅዱስ ሕጂ እውን ህያው እዩ። ሃሌሉያ። ጥራሕ ብንጹህ ልቢ ንእግዚኣብሔር ንለምኖ። ሃሌሉያ። እሱ ጥራሕ እዩ እሙን። ሃሌሉያ። ካልእ እሙን የለን። ሃሌሉያ። ሃሌሉያ። ኣብ ቃል ኣምላኽ ከም ዝብል ኣሎ ኣብ ቆሎሴ ምዕራፍ 1 ካብ ጥቕሲ 22 23፣ ካብታ ዝሰማዕክዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘጋልጋሊኡ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸኒዕኩምሲ፣ ተሰሪትኩምን ደልዲልኩምን ብእምነት እንተጸኒዕኩምሲ። ሃሌሉያ። እስከ ብእምነት ምጽናዕ ይኹነልና። ሃሌሉያ። ኣብ የሱስ ጥራሕ፣ ኣብኡ ጥራሕ ክንጸንዕ። ሃሌሉያ። ካብኡ ዘዝብለና ዘበለ ኔው ክንብሎ። ሃሌሉያ። ካብ የሱስ ኣይትበልጽን ኢኻ ክንብሎ። ሃሌሉያ። ሪጀክት ክንገብሮ። ሃሌሉያ። የሱስ ዘኽብር እንተኾይኑ ግን ኣብ ህይወትና ክፍጸም፣ ሃሌሉያ፣ ወትሩ ክንሕልን፣ ሃሌሉያ። የሱስ መንፈስ ቅዱስ ሎሚ እውን ህያው ኢኻ። ኣንታ ተደልድለና፣ ኣንታ ተጽንዓና፣ ኣብራኽና ደው ተብል ጎይታ። ሕጂ እውን ንልምን ኣሎና፣ ሃሌሉያ። ካባኻ ዝኾነ ምጽንናዕ ክኸውን፣ ካባኻ ዝኾነ ሓይሊ ክኸውን፣ ካባኻ ዝኾነ ለውጢ ክኸውን ጎይታ። ኣምላኽ ንስኻ ጥራሕ ኢኻ እሙን ንብል ኣሎና፣ ሃሌሉያ። ካልእ ዝእመን ዋላ ሓደ የለን፣ ሃሌሉያ። ሃዋርያ እውን እንተኾኑ፣ ሃሌሉያ፣ ንሕና ከማኻትኩም ሰባት ኢና ኢሎም ሓሊፎም፣ ሃሌሉያ። የሱስ ግና ፍሉይ እዩ። ንየሱስ ግን ሰቢኾሞ ሓሊፎም። ንየሱስ ግን ክሳዕ ሞት ተኣሚኖሞ ሓሊፎም። ዓቢ ለውጢ ድማ ኣምጺኦም ኣብዛ ዓለም፣ ሃሌሉያ። ሎሚ ድማ ንሕና ተጸዋዕናሉ ምኽንያት ንዚ እዩ፣ ሃሌሉያ። ኣሰር ኣሰር የሱስ ክንስዕብ፣ ሃሌሉያ። ክሳዕ ሞት ድማ ክንእመኖ፣ ሃሌሉያ። ኣብ እምነትና ደው ክንብል፣ ሃሌሉያ። ማንም ካብ እምነትና ከየዝብለና፣ ሃሌሉያ። ነገራት ከዝብሉና የብሎምን። ሰይጣን ከዝብለና ኣይነፍቅደሉ፣ ሃሌሉያ። ነቲ ሓቂ ግና ብፍቕሪ ክንመላለስ፣ ሃሌሉያ። ብትሕትና ብድንጋጸ ክንመላለስ፣ ሎሚ መንፈስ ቅዱስ ንነፍሲ ወከፍና ክረድኣና፣ ሃሌሉያ። ከምቲ ዝተጻሕፈልና ከምኡ ክንመላለስ፣ ሃሌሉያ። ከምቲ ዝተዋህበና ተስፋ ከምኡ ክንመላለስ። ሎሚ እውን የሱስ እሙን እዩ፣ ሃሌሉያ። ሎሚ እውን ንሱ ጥራሕ እዩ እሙን ንብል ኣለና፣ ሃሌሉያ። ኣሚን። ሃሌሉያ። እሙን ኮይኑ ጸኒዑ ዝነብር የሱስ ጥራሕ እዩ፣ ሃሌሉያ። ዘይልወጥ፣ ዘይቀያየር፣ ፍቕሩ ሕልፍ ዝበለ እዩ፣ ሃሌሉያ። ብኣሰር ኣሰር ኣይፍለጥን እዩ፣ ሃሌሉያ። ፍቕሩ ኣዝዩ ሓያል እዩ፣ ሃሌሉያ። ዋላ ንሕና ተዘይደለናዮ፣ ሃሌሉያ፣ እታ ናይ ምሕረት ገመዱ ግን ኩሉ ግዜ ደድሕሬና ትስዕብ። ንዓባ ወደይ ይብለና፣ ኣጆኻ ኣባ ወደይ፣ ኣነ እኮ ኣብ ጎንኻ ኣለኹ ይብለና ኩሉ ግዜ። ሎሚ ናብኡ ጥራሕ ምጥማት ይኾነልና ኣሕዋተይ፣ ሃሌሉያ። ብዘይካ የሱስ መን ኣለና ድዩ? ሃሌሉያ። እስከ ናብኡ ጥራሕ ንጠምት፣ ሃሌሉያ። ምሳኻ ጸኒዐ ክነብር ንበሎ፣ ሃሌሉያ። ጸምኣካ ኣለኹ ንበሎ እስከ፣ ሃሌሉያ። እስከ ውሳነ ንወስን ኣብ ህይወትና፣ ሃሌሉያ። ለውጢ ፍረ ክንርኢ፣ ሃሌሉያ። ሃሌሉያ። ኣብ ቃል ኣምላኽ እቶም ጽዋዓት፣ እቶም ሕሩያት፣ ጎይታ ዝሓረዮም፣ ሃሌሉያ፣ ለውጢ ኣምጺኦም እዮም፣ ፍረ ኣርእዮም እዮም፣ ሃሌሉያ። ንሕና ድማ ተጸዊዕና እንድሕር ንብል ኮይንና፣ ኣብ ክርስቶስ ተሰሪትና እንድሕር ንብል ኣሎና ኮይንና፣ ኣብቲ ጉንዲ ወይኒ ኣለና እንድሕር ንብል ኣሎና፣ ክንፈሪ ብግዲ እዩ፣ ሃሌሉያ። ሕጂ ግን ዓለምን ፍትወታን፣ ሃሌሉያ፣ ኔው ንበሎ፣ ሃሌሉያ። ንሰይጣን ንግንሓዮ፣ ሃሌሉያ። ሓያል ስም የሱስ ኣለና ምሳና፣ ሃሌሉያ። ኩሉ ግዜ ስም የሱስ ንጸውዕ። ነገራት ክገላበጥ ከሎ፣ ማዕበል ክትንስእ ከሎ፣ ስም የሱስ ንጸውዓዮ። ሕጂ እውን ህያው እዩ ስም የሱስ። ሕጂ እውን ህያው እዩ፣ ሃሌሉያ። እሱ ጥራሕ እዩ እቲ ፍታሕ፣ ካልእ ፍታሕ የለን። የሱስ ጥራሕ እዩ ሰላም ኮይኑ መጺላ ነዛ ዓለም። መስፍን ሰላም ኮይኑ መጺላ ነዛ ዓለም። ኩሉ ግዜ ክትሕጎስ ዝገብረካ ንሱ ጥራሕ እዩ። ኣብኡ ጥራሕ እዩ ደሎ እቲ ተስፋ። ኩሉ ዕዳና ኣብ መስቀል ወዲእዎ፣ ስለና ተሰቒሉ፣ ስለና ተኸትኪቱ፣ ዓወት ተጋናጺፉ፣ የሱስ ተንሲኡ፣ ዓሪጉ፣ ኣብ የማን ኣቦ እውን ኣሎ። ሃሌሉያ። እንጽበዮ እንተኾነ ሕጂ እውን ንሱ እዩ፣ ካልእ የብልናን። የሱስ ጥራሕ እዩ ደለና። ሃሌሉያ፣ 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 ሃሌሉያ። እስከ ደጊመ ነቲ ቃል ከንብቦ እየ። ሃሌሉያ፣ ሃሌሉያ። ካብቲ ዝሰማዕኩሞ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ተጋልጋሊኡ፣ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተ ጸኒዕኩምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም፣ ሕጂ ብስብከት ስግኡ ብሞቱ ገይሩ ዓረቐኩም። ሃሌሉያ። ብሞቱ ገይሩ ሓንሳእ ዓሪቕና እዩ። ሃሌሉያ። ምስ ኣምላኽ ዓሪቕና እዩ። ሃሌሉያ። ምስ እግዚኣብሔር ኣቦ ኣተዓሪቕና ንሱ። ሃሌሉያ። ንሕና ዘይንኽእሎ ንሱ ወሲድዎ። ሃሌሉያ፣ ሃሌሉያ፣ ሃሌሉያ። እስከ ኣብ ክርስቶስ ምጽናዕ ይኹነልና ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። እስከ ከምዚ ኢልና ክንዝምር ኢና። ሃሌሉያ። ዘይምኖ የሱስ ጥራሕ እዩ። ሃሌሉያ። ዘይጽገብ የሱስ ጥራሕ እዩ። ሃሌሉያ። ንሱ እዩ በይኑ። ሃሌሉያ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ጎይታ፣ መመሊስካ ትፍቱ ጎይታ። ሃሌሉያ። እንተቐረብናዮ፣ ሃሌሉያ፣ መመሊሱ ዝፍቶ፣ ሃሌሉያ፣ መመሊስካ ሰዓቦ ይመጻካ፣ መመሊስካ ተኸተሎ ይመጻካ። ምኽንያቱ የሱስ ፍሉይ እዩ። ኣይጽገብን የሱስ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ፣ መመሊስካ ትፍቱ ኣምላኽ። ተስፋ ዘይብለይ ኣይኮንኩ፣ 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 ተስፋ ዘይብለይ ኣይኮንኩ። ተስፋ ዘይብለይ ኣይኮንኩ፣ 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 ተስፋ ዘይብለይ ኣይኮንኩ። ሃሌሉያ። ኢየሱስ ንእመነካ ኣሎና። ሕጂ እውን ተስፋና ንስኻ ኢኻ። ሃሌሉያ። እሙን ኣምላኽ፣ ሕጂ እውን ንስኻ ጥራሕ ኢኻ፣ በይንኻ የሱስ። ኣምላኽ መንፈስ ቅዱስ ሎማዓንቲ ደግፈና። ተዳሊና ክንጸንሓካ። ሃሌሉያ። ኣፈጻጽማና ጽቡቕ ክኸውን ጎይታ፣ ኣወዳድኣና ጽቡቕ ክኸውን የሱስ። ከምቲ ዝጀመርናዮ ከምኡ ኸነፍቅረካ፣ ሃሌሉያ፣ ከምኡ ክንስዕበካ ክትረድኣና ንጽሊ ኣሎና የሱስ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። እወ ንየሱስ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትጠዓሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ትጥምቶ ኣለዋ፣ ትጥምቶ ነቲ ምእንትኣ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ሃሌሉያ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እሱ ጥራሕ እዩ ዘይለዋወጥ ኣሕዋተይ። ኣብ ካልእ እንተ ደኣ ክትጥምቱ ኾንኩም ክትደኽሙ ኢኹም ኣሕዋተይ። ዘይቀያየር ናብኡ እንድሕር ተጠሚትኩም ግን ኩሉ ግዜ ክትሕይሉ ኢኹም። ሃሌሉያ። ኩሉ ግዜ ኣብኡ ድማ ጸኒዕኩም ክትነብሩ ኢኹም። ሃሌሉያ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ብቓልካ ብተስፋ ተጸናኒዐ፣ ብቓልካ ብተስፋ ተኣማሚነ፣ ኣሚነየ እቲ ተስፋኻ፣ ኣሚነየ እቲ ቃል ኣፍካ፣ ኣሚነየ እቲ ተስፋኻ፣ ኣሚነየ እቲ ቃል ኣፍካ። ሓንሳእ ምስ በልካ፣ ምስ ተነግረ ቃልካ፣ ካብ ልበይ፣ ካብ ልበይ፣ ናይ ልበይ ኣሚነካ። ሓንሳእ ምስ በልካ፣ ምስ ሰማዕኩ ቃልካ፣ ናይ ልበይ፣ ብልበይ፣ ካብ ልበይ ኣሚነካ። ስኢነካ። ቅርብ ቅርብ እንተበልኩኻ፣ ጥብቕ ጽግዕ እንተበልኩኻ፣ ቅርብ ቅርብ እንተበልኩኻ፣ ጥብቕ ጽግዕ እንተበልኩኻ፣ መመሊስካ ትእመን ኣምላኽ፣ መመሊስካ ትቕርብ ኣምላኽ፣ መመሊስካ ትጥብቕ ኣምላኽ፣ መመሊስካ ትፍቅር ኣምላኽ። ተስፋ ዘይብለይ ኣይኮንኩ፣ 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 ተስፋ ዘይብለይ ኣይኮንኩ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትጠልምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ሃሌሉያ። ራባሽኪሬባ ሰላባላባላባላባላባ ካላባላባላባላባላባላቦስ። ሬስኬኔማናስ ካላባራቦሽ ኪሬባ ሰላባራባላቦስ። ኦራባና ማናስ ኪሬባሽ ካላባራቦስ ኪሬባ ሰላባያ ራቦሽ ኪኒማናሳ። ኢየሱስ፣ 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 ኢየሱስ። ጽውዑ ኣለና ስምካ ሕጂ እውን ኢየሱስ። ሕጂ እውን ምርጫና ንስኻ ኢኻ የሱስ። ሕጂ እውን ምርጫና ንስኻ ኢኻ የሱስ። ኣባኻ ንጠብቕ ጎይታ። ሃሌሉያ፣ ሃሌሉያ። መንፈስ ቅዱስ ሎሚ ክትድግፈና ንጽሊ ኣሎና። ሃሌሉያ። ሎሚ ክትረድኣና ንጽሊ ኣሎና። ሃሌሉያ። ሎሚ ኣብ ማእከልና ኾንካ እውን ሕጂ እግዚኣብሔር ኣቦ ከተገልግለና ንጽሊ ኣሎና ጎይታ። ብቓልካ ሕጂ እውን ክትርከብ ጎይታ ንጽሊ ኣሎና። ኣብ ማእከልና ተረኸብ ብቓልካ እግዚኣብሔር። ንቓልካ ክብሮ ማእከልና እግዚኣብሔር። ብቓልካ ሕጂ እውን መሃረና እግዚኣብሔር። እቲ መጸናንዒ ቃልካ ለኣኸልና። እቲ ዘቕንዕ ቃልካ ለኣኸልና ሕጂ እውን የሱስ። ቃልካ መግብና እዩ የሱስ። ብዘይ ብኡ ክንነብር ኣይንኽእልን ኢና የሱስ። የሱስ፣ ንስኻ እሙን ኢኻ ሕጂ እውን የሱስ። ብዘይካኻ እሙን የለን የሱስ። ሕጂ እውን ንእውጅ ኣለና። ንስኻ በይንኻ ጥራሕ ኢኻ እሙን። ነፍሲ ወከፍ ኣማን ድማ እግዚኣብሔር፣ ሃሌሉያ፣ ክትድግፎ፣ መንፈስ ቅዱስ ክትድግፎ፣ ኣብ ጎይታ ክጸንዕ፣ ካብ ተፈላለየ ንፋሳት ክትሕልዎ እግዚኣብሔር፣ ሃሌሉያ፣ ካብቲ ዝመጾ ማዕበል ክትሕሉ፣ ሃሌሉያ፣ ሎሚ ንጽሊ ኣሎና ደጊምና ጎይታ። እዛ ግዜ እዚኣ ሕጂ እውን ከተሳግረና ኢኻ የሱስ። እንኣምነካ ንስኻ ጥራሕ በይንኻ ኢኻ የሱስ። ካልእ የብልናን የሱስ። ካልእ ኩሉ ይለዋወጥ እዩ። ሃሌሉያ። ንስኻ ግን ኩሉ ግዜ ህያው ኢኻ። ጸኒዕካ ትነብር፣ ኣልፋን ኦሜጋን፣ ቀዳማይን ዳሕራይ ንስኻ በይንኻ ኢኻ የሱስ። ኦ ሃሌሉያ። ሕጂ ድማ ብቓልካ ተዛረበና ጎይታ። ብቓልካ ጌርካ ኣቕንዓና እግዚኣብሔር። ብቓልካ ጌርካ ደው ኣብለና እግዚኣብሔር። መንፈስ ቅዱስ ኣብ ማእከልና ተረኸብ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ሰማይን ኣብ ምድርን ካብ ዘለኣለም ንዘለኣለም ህያው ዝኾነ ጎይታ ክብርን ምስጋናን ንዕኡ ይኹኖ። እንደገና ኣብ ህይወትና ዕድመ ወሲኹ ቃሉ ንኽንሰምዕ፣ ቃሉ ንኽንዛረብ ጸጋ ስለ ዝበዝሓልና እግዚኣብሔር ይመስገን። እግዚኣብሔር ድማ ከም ልማዱ ብመንፈስ ቅዱስን ብጸግኡን ገይሩ ቃሉ ንልብና ከብርሃልና ክንጽሊ ኢና። ኣብ ሰማይን ኣብ ምድርን ሙሉእ ስልጣን ዘለካ፣ ዘለኣለማውን ጻድቕን ዝኾንካ ቅዱስ እግዚኣብሔር፣ ነኽብረካ፣ ነውድሰካ። ዝመስለካ የለን፣ ዝወዳደረካ የለን። እስኻ ካብ ዘለኣለም ንዘለኣለም ህያው ኢኻ። ብህያውነትካ ኣብ ዙፋንካ ጸኒዕኻ ትነብር። ጸጋኻን መንፈስካን ኣብ ልዕሌና ኣፍስሶ። እቲ ናትካ ዘበለ ሰናይ ኩሉ ኣብ ህይወትና ይምጻእ። ዝኾነ ይኹን ናይ ጸልማት ሓይሊ ብክቡር ወድኻ ብኢየሱስ ክርስቶስ ስም ዝተሰባበረ ይኹን። እቲ ናትካ ቃል ብመንፈስ ቅዱስን ብሓይልን ኣብ ማእኸልና ብምልኣት ይገለጽ። ብኢየሱስ ስም፣ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እንደገና ሎም ምሸት ካብ ዮሃንስ ወንጌል ምዕራፍ 11 ካብ 17 ክሳብ 27 ዘላ ክፍሊ ኢና እንካፈል። እግዚኣብሔር ይመስገን። ሎማዓንቲ ኣብ ስራሕ ምስ ሓንቲ ሓፍትና ብዛዕባ ሕብረት ንዘራረብ ነርና። ሕጂስ ሕብረት ማለት እንታይ ማለት እዩ? ሰብስ ኣብ ሕብረት ዝረኽቦ በረኸትስ እንታይ ይመስል? ብዙሕ ብዛዕባ ሕብረት ዘለና ኣተሓሳስባ መጽሓፍ ቅዱሳዊ ኣይኮነን። መጽሓፍ ቅዱሳዊ ዝኾነ ኣተሓሳስባ ኣብ ሕልናና ተዝቕመጥ፣ እግዚኣብሔር ኣብ ሕብረት ዝኣዘዞ ሰማያዊ በረኸት ኣሎ። ስለዚ እዚ እንዳተዘራረብና ሓደ ግዜ ኣብ ሓደ መጽሓፍ ዝረኣኽዋ ሓንቲ ሓሳብ ትዝ ኢላትኒ። ብሕብረት ሓይሊ ከም ዘለዎ፣ ብሕብረት ተኣኪብካ ክትጽሊ ከለኻ፣ ክተምልክ ከለኻ፣ እግዚኣብሔር ድማ ከም ቃል ኪዳኑ ክልተ ሰለስተ ኮይኑ ክንእከብ ከለና ኣብ ማእኸልና ብምልኣት ከም ዝርከብ፣ ጸሎትም ሓቢርና ክንጽሊ ከለና እግዚኣብሔር ዝበለጸ ድማ ጸጉኡን ሓይሉን ከም ዘብዝሓልና። ሓደ ግዜ ኣብ ሓንቲ መጽሓፍ እንታይ ርኤ፣ ሰለስተ ኣብዑር ነይሮም። እቶም ኣብዑር እቲ ሓደ ቀይሕ ብዕራይ እዩ፣ እቲ ሓደ ድማ ጸሊም እዩ፣ እቲ ሓደ ጻዕዳ እዩ። ብሓባር ብፍቕሪ ብሰላም ይነብሩ ነይሮም። ጸላኢ ይመጾም፣ ኣዛብእ ኣራዊት ክበልዕዎም ይደልዩ፣ ግን ሕቖኦም ተዋሃሂቦም ነንሕድሕዶም ይተሓላለዉ ነይሮም። ጸላኢ ግን ሓደ መዓልቲ መጺኡ ነቶም ክልተ ብዑር፣ "ንሕና እኮ ለይቲ ለይቲ እንዳመጻና ንርብሸኩም ዘለና ናታትኩም ዘይኮነስ እቲ ጻዕዳ ብዕራይ ካብ ርሑቕ ዝጥመት ኢሉ ይስልቦም ማለት እዩ። ድሓር ክልቲኦም ይዘራረቡ፣ "በል እስኻ ኪድ፣ ካብዚ ርሓቕ፣ ብኣኻ ኢና ንሕና እዚ ኩሉ ነገር ዝበጽሓና ዘሎ" ኢሎም ይሰግዎ። እቲ ጻዕዳ ብዕራይ ይብላዕ መጀመርያ፣ ካልኣይ ግን ሳልሳይ ኣባታቶም ይመጽኡ። ስለዚ ናይ ዲያብሎስ ሽንገላ ክንቃወሞ ኣለና ማለት እዩ። ካብ ሕብረት ዝፈልየና፣ መጺኡ ሕሹኽ ዝብለና፣ ወይ ድማ ከም ዝበለጽና ገይሩ ዝነግረና፣ ወይ ድማ ከም ዝተሓትና ገይሩ ዝነግረና ተሃልዩ ክነስተባህለሉ ኣለና። እግዚኣብሔር ይመስገን። ኢየሱስ ክርስቶስ ትንሣኤን ሕይወትን ኢየሱስ እዩ። ኢየሱስ ክርስቶስ፣ ኢየሱስ ናብ ቤታንያ ምስ መጸ፣ ኣልዓዛር ካብ ዝቕበር ድሮ ኣርባዕተ መዓልቲ ገይሩ ጸኒሑ። ቤታንያ ካብ ኢየሩሳሌም ዳርጋ 3 ኪሎ ሜትር ኣቢላ ትርሕቕ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዓወን ናብ ማርያም ማርታን መጺኦም ነበሩ። ማርታ ምምጻእ ኢየሱስ ሰሚዓ ክትቅበሎ ወጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንኢየሱስ፣ "ጎይታይ፣ ኣብዚ ኔርካ እንተ ትኸውንሲ፣ ሓወይ ኣይምሞተን ነይሩ። ሕጂ እውን እቲ ካብ ኣምላኽ እትልምኖ ዘበለ ኣምላኽ ከም ዝህበካ እፈልጥ እየ" በለቶ። ኢየሱስ ድማ፣ "ሓውኪ ክትንስእ እዩ" በላ። ማርታ ድማ፣ "በታ ዳሕረይቲ መዓልቲ ብትንሳኤ ከም ዝትንስእ እፈልጥ እየ" በለቶ። ኢየሱስ ከኣ፣ "ትንሳኤን ሕይወትን ኣነ እየ። እቲ ብኣይ ዝኣምንሲ እንተ ሞተ እኳ ብሕይወት ክነብር እዩ። እቲ ብኣይ ዝኣምን ሕያው ዘበለ ኩሉ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" በላ። ንሳ ድማ፣ "እወ ጎይታይ፣ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ከም ዝኾንካ እኣምን እየ" በለቶ። ብጣዕሚ ዘገርም ክፍሊ እዩ። መቸም ኣብ ዮሃንስ ወንጌል፣ ኣብ ወንጌላት ብዛዕባ ማርታን ማርያምን ኣልዓዛርን ዘይፈልጥ ሰብ የለን ኣማኒ ኮይኑ። ማርያም ኣብ ዮሃንስ ወንጌል ምዕራፍ 8 ካብ 1 ክሳብ 11 ታሪካ ንረኽቦ ኢና። ኢየሱስ ክርስቶስ ከመይ ገይሩ ከም ዘድሓና፣ ከመይ ገይሩ ከም ዘትረፋ ንፈልጥ ኢና። ኢየሱስ ክርስቶስ ናብ በዓል ማርታ፣ ማርያም፣ ኣልዓዛር ቤተኛ እዩ ነይሩ። ቤተኛ ስለ ዝነበረ፣ ሓወን ኣልዓዛር ስለ ዝሓመመ፣ ከይሞተ ከሎ ኢየሱስ ክርስቶስ መጺኡ ካብ ሕማሙ ክፍውሶ ሰብ ልኢኸን ነይረን ቅድሚኡ ማለት እዩ። ግን ኢየሱስ ክርስቶስ ኣይመጸን፣ ተሪፉ። ዘይመጸሉ ምኽንያት ድማ እንታይ እዩ? ኣብቲ ከባቢ ዝነበሩ ኣይሁድ ክቐትልዎ ይደልዩ ስለ ዝነበሩ እዩ። ኢየሱስ ግን ኣብ መወዳእታ መበል ራብዓይ መዓልቲ ኣልዓዛር ምስ ሞተ፣ ተቐቢሩ ራብዓይ መዓልቲ ምስ ገበረ ናብ ቤታንያ ከይዱ። ኣብ ሓዘን ተቐሚጠን ከለዋ እዩ ኢየሱስ መጺኡ። ሓዘን ነይሩ። እቲ ሓዘን እንታይ እዩ? ሓወን ኣልዓዛር ሞይቱ እዩ። ብህይወት የለን ምስአን፣ ተቐቢሩ እዩ። ስለዚ ሓዘን ተቐሚጠን እየን። ሓዘን ተቐሚጠን ከለዋ ብዙሓት ድማ ኣይሁድ ከጸናንዕወን ይመጹ ነይሮም። ኢየሱስ ኣብዚ ማእኸል እዩ መጺኡ። ኢየሱስ ኣብቲ ዝተጸውዓሉ መዓልቲ ኣይመጸን፣ ግን ድንገት ብባዕሉ ግዜ መጺኡ፣ በቲ ዝመደቦ ሰዓት መጺኡ። ማርታ ንኢየሱስ ክርስቶስ ምስ ረኸበቶ ኣብ ልባ ዝነበረ ኩሉ ኣፍሲሳቶ፣ ነጊራቶ። ኢየሱስ ክርስቶስ ኣብ በዓል ማርታን ኣብ በዓል ማርያምን ቤት ክንደየናይ ቦታ ከም ዘለዎ ኢና ንርኢ። ናይ ልባ ዝነበረ ኣፍሲሳ ነጊራቶ። ኢየሱስ ክርስቶስ ድማ ንኣልኣዛር ይፈትዎ ነበረ። ንኣልኣዛር ይፈትዎ ነይሩ። ከማን ኣብ ሓደ ሓደ ክፍሊ እቲ ትፈትዎ ኣልኣዛር ሓሚሙ ኣሎ ኢለን መልእኽቲ ሰደዳሉ። እቲ ዝፈትዎ ኣልኣዛር ሓሚሙ እዩ። ግን ኢየሱስ ክርስቶስ ድማ ሰሚዑ እዩ፣ ግን ኣይመፀን። ዝገርም እዩ። ሰሚዑ ዘይመፀ ሰብ ኣብ ቀብሩ ወይ ኣብ ሓዘን ተዝመፅእ ሰብ ከም ሰብ ካልእ ነገር እዩ ዝስምዖ። እሳተን ግን ከምኡ ኣይተዛረባን። እስኻ ኣብዚ ኔርካ ተትኸውን ሓውና ኣልኣዛር ኣይምሞተን። ኢየሱስ ክርስቶስ ድማ ትንሳኤን ህይወትን ኣነ እየ። ትንሳኤን ህይወትን ኣነ እየ። በዓል ማርታ፣ በዓል ማርያም ዘለወን መረዳእታ ኢየሱስ ክርስቶስ ሕሙም ከም ዝፍውስ፣ ዝሓመመ ሰብ ጥራይ ከም ዝፍውስ፣ እዚ እዩ ናተን መንፈሳዊ መረዳእታ። ኢየሱስ ክርስቶስ ግን ትንሳኤን ህይወትን ኣነ እየ፣ ብኣይ ዝኣምን ዘበለ ኣይክመውትን እዩ ዝብል ቃል ኣውፂኡ። እግዚኣብሔር ይመስገን። ስለዚ ጎይታ ኢየሱስ ክርስቶስ ኣብ ማእኸለን ተረኺቡ፣ ኣብ በዓል ማርታን ኣብ በዓል ማርያምን ቤት ተረኺቡ ዝተዛረቦ ዓበይቲ ቃላት እዩ። እዚ ዓቢ ቃል እዩ። ትንሳኤን ህይወትን ኣነ እየ። ዓቢ ቃል እዩ ተዛሪቡ። ኢየሱስ ክርስቶስ ኣብ ዝኸደሉ ቦታ ኩሉ ብኹነታት ትምህርቲ ሂቡ እዩ ዝሓልፍ። እዚ ብጣዕሚ ዘገርም ናይ ኢየሱስ ክርስቶስ ናይ ኣስተምህሮ ጥበብ ክንሪኦ ከለና በቲ ኩነታት ኣስተምሂሩ እዩ ዝሓልፍ። ኣብዚ ቦታ እዚ ኢየሱስ ክርስቶስ ካብ ዝገበሮ ነገር ሓደ እንታይ እዩ? ብዛዕባ መንነቱ ተዛሪቡ። ብዛዕባ እንታይነቱ ተዛሪቡ። ማርታ ከምዚ ኢላ፣ ማርታ ዝበለቶ ኣብ 22 ሕጂ እውን ኢላቶ፣ እቲ ካብ ኣምላኽ እትልምኖ ዘበለ ኣምላኽ ከም ዝህበካ እፈልጥ እየ በለቶ። ኣምላኽ እቲ ትልምኖ ዘበለ ኩሉ ኣምላኽ ከም ዝህበካ ይፈልጥ እየ። ሪኣያ ማለት እዩ። ኢየሱስ ክርስቶስ ጸልዩ ሰባት ክፍወሱ ሪኣያ። ዝተፈላለየ ነገር ክኸውን ሪኣያ። ስለዚ እቲ ትልምኖ ልመና ኣቦኻ ክምልሶ እዩ። ቀጺሉ ኢየሱስ ድማ ሓውኪ ክትንስእ እዩ ኢልዋ። ሓውኪ ክትንስእ እዩ። ትንሳኤ ኣለዎ። ሓውኪ እንታይ ክብል እዩ? ክትንስእ እዩ። ትንሳኤ ኣለዎ። በላ። ማርታ ድማ በታ ዳሕሬቲ መዓልቲ ብትንሳኤ ከም ዝትንስእ እፈልጥ እየ በለቶ። ኢየሱስ ክርስቶስ ብዛዕባ እታ ኩነታት ይዛረብ ነይሩ። ማርታ ድማ ብዛዕባ እታ ዳሕረይቲ ትንሳኤ ትዛረብ ነይራ። ብጣዕሚ ዘገርም ነገር፣ ኢየሱስ ክርስቶስ ኣነ ትንሳኤን ህይወትን እየ ክብል ከሎ ኣብ ልባ ዝነበረ ሓሳብ ብዛዕባ ትንሳኤ ሙታን እዩ። ኢየሱስ ክርስቶስ ድማ ሓውኪ ኣልኣዛር ክትንስእ እዩ ክብላ ከሎ ብዛዕባ እቲ ዘሎ እዋን እዩ። እዚ ንምንታይ ከምዚ ክትብል ክኢላ ተይልና፣ ኣይሁድ ብባህሎም ሰብ ሳልሳይ መዓልቲ ሓሊፉ ኣብቲ ራብዓይ መዓልቲ ኣካሉ ዝፈርሰሉ ግዜ እዩ። ስለዚ ናይ ኣልኣዛር ጉዳይ ኣኽቲሙ እዩ። ናይ ኣልኣዛር ጉዳይ ዝተወደአ እዩ። ኣብ ውሽጢ ማርታ ልቢ ዘሎ ኣተሓሳስባ ናይ ኣልኣዛር ጉዳይ ዝተወደአ እዩ። እዚ ከመይ ጌርና ክንሪኦ ንኽእል? ኣብዚ ኔርካ ተትኸውን ናይ ተስፋ መጨረሻ ቃላት እያ ተዛሪባ። ኢየሱስ ክርስቶስ ግን ኢልዋ፣ ሓውኪ ኣልኣዛር ክትንስእ እዩ፣ ትንሳኤ ኣለዎ። እወ፣ ኣብታ ዳሕረይቲ መዓልቲ ከም ዝትንስእ ይፈልጥ እየ ኢላ። ኢየሱስ ከኣ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምንሲ እንተ ሞተ እኳ ብህይወት ክነብር እዩ። ትንሳኤን ህይወትን ኣነ እየ፣ እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ብመን ዝኣምን? ብክርስቶስ ኢየሱስ ዝኣምን። ብስግኡ እንተ ሞተ እኳ ብህይወት እዩ ዝነብር። እግዚኣብሔር ይመስገን። ቀጺሉ እንታይ ኢልዋ? እቲ ብኣይ ዝኣምን ህያው ዘበለ ኩሉ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ በላ። ንሳ ድማ እወ ጎይታይ፣ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ከም ዝኾንካ እኣምን እየ በለቶ። ሃሌሉያ። እዚ ኣብ መወዳእታ ዝተዛረበቶ ቃል ካብ ብዙሓት ጠቢባን መስተውዓልቲ ዝተሰወረ እዩ። ክርስቶስ ካብ ብዙሓት ጠቢባን ካብ ብዙሃን መስተውዓልቲ ዝተሰወረ እዩ። ማርታ ግን እስኻ ናብ ዓለም ትመጽእ ክርስቶስ ኢኻ። ሃሌሉያ። ክርስቶስ ኢየሱስ መድሕን ኢኻ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክርስቶስ ኢየሱስ መሲሕ ከም ዝኾነ፣ እቲ ናብ ዓለም ክመጽእ ዝተባህለ ክርስቶስ እሱ ከም ዝኾነ ኣሚና እያ፣ ተቐቢላ እያ። ክብሪ ንኣምላኽ ይኹን። ኢየሱስ ክርስቶስ ትንሳኤን ህይወትን ዝኾነ ጎይታ እዩ። ብክርስቶስ ኢየሱስ ዝኣምን ዘበለ ኩሉ ናይ ዘለኣለም ህይወት ይቕበል እዩ። ኢየሱስ ዝበሎ እዚ እዩ፣ ትንሳኤን ህይወትን ኣነ እየ። ብኣይ ዝኣምን ዘበለ ኣይክመውትን እዩ። ሞት ዝበሃል ኣይረኽቦን፣ ማለት እቲ ዘለኣለማዊ ሞት ኣይረኽቦን። ብስግኡ እኳ ተሓለፈ፣ ህያው ኮይኑ ክነብር እዩ ምሳይ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ ኢየሱስ ክርስቶስ ህያውነት ኣብ ልብና ተበሪሁ፣ ናይ ክርስቶስ ኢየሱስ ዘለኣለማዊ መድሕንነት መንፈስ ቅዱስ ኣብ ልብና ተበሪሁ፣ ህይወት ንሱ እዩ። ትንሳኤ ንሱ እዩ። ትንሳኤን ህይወትን ኢየሱስ እዩ። እቲ ብክርስቶስ ዘበለ ኩሉ ትንሳኤን ህይወትን ክወስድ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣልኣዛር ካብ ሙታን ተንሲኡ እዩ። ኢየሱስ ክርስቶስ ካብ ሙታን ኣተንሲእዎ እዩ። ኣልኣዛር ካብ ሙታን ተንሲኡ ወፂኡ እዩ። ኢየሱስ ክርስቶስ ግን ዝኣምን ዘበለ ንዘለኣለም ህያው ኮይኑ ክነብር እዩ። እምነት ካብ ምስማዕ እዩ። ምስማዕ ድማ ካብ ቃል ክርስቶስ እዩ። ካብ ቃል ክርስቶስ እዩ። ክርስቶስ ኢየሱስ ዝኣምን ዘበለ ኩሉ ናይ ዘለኣለም ህይወት ክቕበል ፍቓድ ኣምላኽ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ማቴዎስ 16:16፣ ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ብጣዕሚ ኣብዚ ክፍሊ እዚ ንሪኦ ኣብ ማቴዎስ ወንጌል ምዕራፍ 16:16 ብዙሕ ምስ ተዘራረቡ፣ ምስ ክርስቶስ ብዙሕ ምስ ተዘራረቡ፣ ደቂ ሰባት ንወዲ ሰብ መን ይብልዎ ኢሉ ምስ ሓተቶም፣ መብዛሕትኦም ገሊኦም ኤልያስ፣ ገሊኦም ኤርምያስ፣ ገሊኦም ካብ ነቢያት ሓደ ኢኻ ክብልዎ ከለዉ፣ ጴጥሮስ ግን ኣብ ማእኸል ከምዚ ኢሉ ተዛሪቡ፣ እስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ክብሪ ንኣምላኽ ይኹን። ስለዚ ክርስቶስ ኢየሱስ ወዲ ህያው ኣምላኽ ከም ዝኾነ ኢየሱስ ክነግሮ ከሎ ንጴጥሮስ መሊሱ፣ ጴጥሮስ፣ እዚ ስጋን ደምን ኣይገለጸልካን። ስለዚ ንክርስቶስ ዝገልጾ መን እዩ? ኣብ ሰማይ ዘሎ ኣቦ ማለት እዩ። ወይ መንፈስ ቅዱስ ንደቂ ሰባት ልቢ ናይ ክርስቶስ እንታይነት የብርሃሎም። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ሓቀኛ ኣምላኽን ናይ ዘለኣለም ህይወትን እዩ። ኢየሱስ ክርስቶስ ወዲ ህያው ኣምላኽ እዩ። ኢየሱስ ክርስቶስ ሓቀኛ ኣምላኽን ናይ ዘለኣለም ህይወትን እዩ። ህይወት ዝህብ ክርስቶስ እዩ። እቲ ዘለኣለማዊ ህይወት፣ እቲ ሰማያዊ ህይወት፣ እቲ ተስፋ ዝመልኦ ህይወት፣ እቲ ዘይዕጸፍ ህይወት፣ እቲ ብርሃን ዝመልኦ ህይወት ካብ ክርስቶስ ኢየሱስ እዩ ዝርከብ። ሃሌሉያ። ብክርስቶስ ኢየሱስ ዘበለ ኩሉ፣ ብክርስቶስ ኢየሱስ ዝኣመነ ኩሉ ናይ ዘለኣለም ህይወት ክቕበል እዩ። ጴጥሮስ እሱ ኢሉ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ።" ሃሌሉያ። ወዲ መን? ወዲ ህያው ኣምላኽ። ማርታ እውን እዚኣ ተዛሪባ፣ "ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ከም ዝኾንካ እኣምን እየ" በለቶ። እስኻ፣ ኣነ ይኣምን እየ ኢላ እምነታ ኣብ ቅድሚኡ ተዛሪባ። እስኻ መን ከም ዝኾንካ እዚ ኢኻ፣ ወዲ ህያው ኣምላኽ ክርስቶስ ኢኻ። ኣነ እዚ እየ ዝኣምን ብዛዕባኻ ኢላቶ። ክብሪ ንኣምላኽ ይኹን። ብዛዕባኻ እዚ እየ ዝኣምን፣ እምነተይ እዚ እዩ። እምነተይ እዚ እዩ። ንዚ እየ ዝኣምን። ካብዚ ወጻኢ ዝኣምኖ የለን። እምነተይ እዚ እዩ ብዛዕባኻ ክርስቶስ ኢላቶ። እምነታ ብኣፋ ብዘረባኣ ገሊጻቶ። መጽሓፍ ቅዱስ ክነግረና ከሎ ኢየሱስ ክርስቶስ ጎይታ ከም ዝኾነ ብልቡ ኣሚኑ፣ እግዚኣብሔር ኣቦ ካብ ሙታን ከም ዘተንስኦ ተቐቢሉ ብቓሉ ዝምስክር ሰብ እዚ ኣማኒ እዩ። ክርስቶስ ወዲ ህያው ኣምላኽ፣ ሃሌሉያ። ኢየሱስ ክርስቶስ ወዲ ሕያው ኣምላኽ ከም ዝኾነ ኣጋንንቲ እውን መስኪሮም እዮም። ኢየሱስ ክርስቶስ ኣብ ኣገልግሎት ዘመኑ ንኽፉኣት መናፍስቲ ከውጾም ከሎ፣ "እስኻ ወዲ ሕያው ኣምላኽ ብዘይ ግዜና ክተጥፍኣና መጺኻ" ኢሎም ተዛሪቦም። ኢየሱስ ክርስቶስ ሰማይ ይምስክረሉ፣ ምድሪ ይምስክሩሉ፣ ናይ ጸልማት ሓይሊ ይምስክሩሉ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ እስኻ ወዲ ሕያው ኣምላኽ ክርስቶስ ኢኻ። እምነት እዚ እዩ። ኢየሱስ ክርስቶስ ወዲ ሕያው ኣምላኽ ከም ዝኾነ ዝኣምን ዘበለ ኩሉ ንርሱ ናይ ዘለኣለም ህይወት ክቕበል እዩ። ክብሪ ንጎይታ ይኹን። እዚ እዩ ናይ ክርስትና መስመር፣ ናይ ክርስትና ሓቂ እዚ እዩ። ኣብ ኣልዓዛር ሞት ኢየሱስ ክርስቶስ ህይወት ከም ዝኾነ ተገሊጹ። ኣብ ኣልዓዛር ሞት ኢየሱስ ክርስቶስ ትንሳኤ ከም ዝኾነ ተገሊጹ። ስለዚ ብክርስቶስ ዘበለ ኩሉ ትንሳኤ ኣለዎ። ሃሌሉያ። ትንሳኤ ዘይብሉ ነገር የለን። ክብሪ ንኣምላኽ ይኹን። እዚ ዘደንቕ ተስፋ እዩ። ብፍላይ ንኣመንቲ ብክርስቶስ ኢየሱስ ካብ ልቦም ዝኣመኑ እዚ ዘደንቕ ተስፋ እዩ። ዘደንቕ ተስፋ፣ ዘደንቕ ክብሪ እዩ። ክብሪ ንጎይታ ይኹን። ኣብ ዓለም ክንነብር ከለና እቲ ዝለዓለን ዝኸበረን ተስፋ ንሱ እዩ። እቲ ናይ ትንሳኤ ህይወት እዩ። እዚ ዝፈርስ ሓሊፉ እቲ ዘይፈርስ፣ እዚ በራሳይ ሓሊፉ እቲ ዘይበርስ ለቢስና ንትስኣሉ ናይ ትንሳኤ ህይወት እሱ እዩ ናይ ክርስትና መቐረት። እግዚኣብሔር ይመስገን። ኣልዓዛር ተፈዊሱ እዩ። ካብ ሙታን ተሲኡ እዩ። ግን የለን። ሕጂ ኣበይ ኣሎ? ኣብ የማን ኣቦ ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ሕቑፉ ኣሎ። እቲ ዝለዓለን ዝኸበረን ህይወት ሰብ ኣብ ዓለም ክነብር ከሎ ካብ ኣምላኽ ብዙሕ ነገር ክቕበል ይኽእል እዩ። ንስግኡ ዝኸውን፣ ንመንበሪኡ ዝኸውን ዝተፈላለየ ነገር ክቕበል ይኽእል እዩ። እሱ ግን ክሓልፍ እዩ። እቲ ዘይሓልፍ ግን ዝኸበረን ዘለዓለማዊን ዝኾነ ክብሪ ብክርስቶስ ኢየሱስ ኣሚንካ ኣብታ ዘይትጠፍእ መንግስቲ ንዘለዓለም ምንባር እዩ። ኣብታ ዘይትጠፍእ መንግስቲ፣ ኣብታ ዘይትበርስ መንግስቲ። እታ መንግስቲ እቲኣ ኣይትበርስን እያ። ናይ ነገስታት ንጉስ፣ ናይ ጎይቶት ጎይታ ዝኾነ ኢየሱስ ክርስቶስ ንሞት ስዒሩ ኣብ የማን ኣቦኡ ኣሎ ብኽብሪ። ሓደ መዓልቲ ክምለስ እዩ። ሓደ መዓልቲ ክመጽእ እዩ። ነገራት ኩሉ ክለዋወጥ እዩ። ነገር ከም ዝነበረ ኣይቅጽልን። ነገራት ኩሉ ክገለባበጥ እዩ። ኢየሱስ እቲ ናይ ነገስታት ንጉስ እሱ ክመጽእ እዩ። እሱ ክመጽእ እዩ። ምምጽኡ ኣይተርፍን። ምምጽኡ ስለ ዘይተርፍ ኢየሱስ ክርስቶስ ሕጂ ብቤተ ክርስቲያን ገይሩ መንግስቱ ይስበኽ ኣሎ። መንግስቱ ትጽዋዕ ኣላ። ንዑ እተዉ፣ ናብ መንግስተይ እተዉ። ንዑ፣ እታ ዘይትበርስ መንግስቲ ኣምላኽ ትመጽእ ኣላ። ንብዙሓት ሰባት መንግስቲ ኣምላኽ ዘይትጭበጥ፣ ዘይትድህሰስ፣ ሓሳባዊት ትመስል ትኸውን። እዚ ዓቢ ጌጋ እዩ። ዓቢ ጌጋ እዩ። መንግስቲ ኣምላኽ ብመንፈስ ቅዱስ ሕጂ ኣብ ማእኸልና ኣላ። ሓደ መዓልቲ ድማ ናይቲ መንግስቲ ንጉስ ኢየሱስ ክርስቶስ ብኽብሪ ክመጽእ እዩ። ሃሌሉያ። ብኽብርን ብምልኣትን ክመጽእ እዩ። ትንሳኤን ህይወትን ዝኾነ ጎይታ፣ ማንም ኣብ ዘይቀርቦ ብርሃን ዝነብር፣ ናይ ነገስታት ንጉስ፣ ናይ ጎይቶት ጎይታ፣ ሃሌሉያ፣ ኢየሱስ ክመጽእ እዩ። ኢየሱስ ክርስቶስ ክመጽእ ከሎ ኣብ ትንቢተ ኢሳይያስ ምዕራፍ 53 ከም ዝተጻሕፎ ኣይኮነን። ኣብ ዮሃንስ ራእይ ምዕራፍ 1 ከም ዘሎ ብኽብሪ እዩ ዝመጽእ። ሃሌሉያ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ጎይታ ክመጽእ እዩ። እዚ ትንሳኤን ህይወትን ዝኾነ ጎይታ፣ ጻድቃን ንህይወት ትንሳኤ ክትንስኡ እዮም። ሓጥኣን ድማ ንፍርዲ ትንሳኤ ክትንስኡ እዮም። እዚ ዘይተርፍ እዩ። ዮሃንስ ራእይ ከም ዝነግረና፣ ፍርዲ ኮይኑ መጽሓፍትም ተገለጸ፣ ኩሉ ከከም ግብሩ ተፈደዮ። ይፍደይ ማለት እዩ። ኣመንቲ፣ ብክርስቶስ ዘለዉ ኣመንቲ ንህይወት ትንሳኤ፣ ብክርስቶስ ዝኣመኑ ኣመንቲ ንህይወት ትንሳኤ። ሃሌሉያ። እዚ ዝኸበረ ተስፋ እዩ። እዚ ዘለዓለማዊ ተስፋ እዩ። እዚ ዘይልወጥ ዘይስበር ተስፋ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክርስቶስ ኢየሱስ ወዲ ኣምላኽ ክመጽእ እዩ። ኢየሱስ ክርስቶስ ስለ ዝመጽእ ብክርስቶስ ኢየሱስ ዘለና ህይወት ክንሪኦ፣ ክንምርምሮ፣ ዘይትና ክመልእ፣ ውሽጥና ክንፍትሾ የድሊ እዩ። ኢየሱስ ጎይታ እዩ። ብክርስቶስ ኢየሱስ ዝኣመነ ዘበለ ከምቲ ክርስቶስ ዝመደበሉ ህይወት ንኽመላለስ ፍቓድ ኣምላኽ እዩ። ሃሌሉያ። ብክርስቶስ ኢየሱስ ዝተጸዋዕና፣ ብደሙ ብመንፈስ ቅዱስ ሓይሊ ሓጢኣትና ዝተሓጸበልና፣ መንፈስ ቅዱስ ዝተሓተምና፣ ንዘለዓለማዊ ርስትን ንዘይጠፍእ ክብሪ ዝተዓደምና፣ እዚ ክቡር ህይወት ኣይርከብን እዩ ብቐላል። ብእምነት ብክርስቶስ እዩ ዝርከብ። ሃሌሉያ። ብክርስቶስ ኢየሱስ ጥራይ እዩ ዝርከብ። እንታይ ዘደንቕ፣ ከመይ ዘደንቕ ተስፋ እዩ! ዘደንቕ ተስፋ እዩ። ዘገርም ተስፋ እዩ። እዚ ተስፋ እዚ፣ እዚ ተስፋ ጽዋዕ እዚ ብክርስቶስ ዝረኸቡ ዝተዓደሉ እዮም። ሃሌሉያ። ብክርስቶስ ኢየሱስ ነዚ ህይወት እዚ ትንሳኤን ህይወትን ዝኾነ ጎይታ ብኡ ኣሚኖም በቲ ገንሸል ደም ክዳኖም ሓጺቦም ዘጽረዩ። ዋው፣ ክንደይ ዓይነት ክብሪ እዩ! ከመይ ዓይነት ክብሪ እዩ! ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እንደገና ሚልክያስ ምዕራፍ 3 ቁጽሪ 1፣ "እነሆ ኣነ ልኡኸይ እልእኽ ኣለኹ፣ ንሱ ቀቅድመይ መገዲ ክጸርግ እዩ። ብኡ ኸኣ እቲ እትደልይዎ ጐይታ ናብ መቕደሱ ክመጽእ እዩ። እቲ እትናፍቕዎ መልኣኸ ቃል ኪዳን እነሆ ይመጽእ ኣሎ፣ ይብል እግዚኣብሔር ጐይታ ሰራዊት።" ቀዳማይ ዮሃንስ ምዕራፍ 5፣ ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወለደ እዩ። ንወላዲ ዘፍቅሮ ኩሉ ኸኣ ነቲ ካብኡ እተወለደ እውን የፍቅሮ። የሱስ ክርስቶስ፣ ክርስቶስ ህያው ወዲ ኣምላኽ ዝኾነ ዝኣምን ዘበለ ኩሉ ንሱ ካብ ኣምላኽ ዝተወለደ እዩ። ክርስቶስ ኢየሱስ። ሃሌሉያ። ስለዚ ናይ ማርታ እምነት ኢየሱስ ክርስቶስ እቲ ናብ ዓለም ዝመጽእ መሲሕ ከም ዝኾነ ኣሚና ተቐቢላ እያ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማሊ ሎምን ንዘለኣለም ሕያው እዩ። እምነት ማለት እዚ እዩ። እምነት ማለት ካልእ ኣይኮነን። እምነት ማለት ናብትን ናብትን ማለት ወይ ዝኾነት ጭላፍ ነገር ኣይኮነትን። እምነት ማለት ክርስቶስ ኢየሱስ ወዲ ሕያው ኣምላኽ ከም ዝኾነ ኣሚንካ ብእኡ ጸኒዕኻ ምንባር እዩ። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ ናይ ማርታ እምነት ሓደ እዩ። ክርስቶስ ኢየሱስ ወዲ ሕያው ኣምላኽ ከም ዝኾነ፣ ናብ ዓለም ዝመጽእ መሲሕ ንሱ ከም ዝኾነ ኣሚና ተቐቢላ። ክብሪ ንጎይታ ይኹን። እምነት ማለት ድማ እዚ እዩ። ኣብቲ ዘበን እቲ ብዙሓት ኣይተገለጸሎምን። እዚ ምስጢር እዚ ኣይበርሃሎምን። ዘገርም ዘደንቕ ነገር እያ ትዛረብ ነይራ። ብዛዕባ ትንሳኤ ሙታን እያ ትዛረብ ነይራ። ብዛዕባ እቲ መጻኢ ህይወት እያ ትዛረብ ነይራ። ኣሳጊራ ትርኢ ነይራ። ኣልዓዛር ሓዋ እውን ሽዑ ከም ዝትስእ ኣሚና ነይራ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ዝኣመነት እያ ነይራ። ኮይኑስ ኢየሱስ ክርስቶስ ግን ኩሉ ምኽባር ዝኽእል ጎይታ ስለ ዝኾነ መበል ራብዐይቲ መዓልቲ ንኣልዓዛር ካብ መቓብር ኣውፅዎ። ብጣዕሚ ዘገርም ነገር፣ ኣልዓዛር ካብ መቓብር ወፂኡ ብህይወት ክነብር ከሎ እንደገና ክቐትልዎ ይደልይዎ ነይሩ። ዘገርም እዩ። ንምንታይ ተይልና፣ ኢየሱስ ክርስቶስ ሕያው ዝኾነ ምስክር ኣብታ ቤታንያ ጠጠው ኣቢሉ። ክብሪ ንኣምላኽ ይኹን። ሕያው ዝኾነ ምስክር፣ ዘይዕጸፍ ምስክር። ሰባት ነቲ ሕያው ዝኾነ ምስክር ከጥፍእዎ ክፍትኑ ይኽእሉ እዮም፣ ግን ኣይጠፍእን እዩ። ሃሌሉያ! ክጠፍእ ኣይክእልን እዩ። ኣብቲ ከባቢ ጫውጫው ኮይኑ፣ ኣብ ህዝቢ ኩሉ ዝተፈለጠ ተኣምራት ተገይሩ። ኣልዓዛር ካብ ሙታን ተሲኡ፣ ማርታ ካብ ሞት ተሪፋ። እቲ ገዛ እቲ ሞት እዩ ዘንጸላልዎ ነይሩ እኮ ዝገርመኩም። ግን ኢየሱስ ክርስቶስ እቲ ናይ ህይወት ጎይታ፣ እቲ ናይ ህይወት ንጉስ፣ እቲ ናይ ህይወት ኣምላኽ ተሃልዩ ሞት ሓይሊ የብሉን። ሞት ተሰይሩ እዩ። ሞት ፈሪሱ እዩ። ሞት ተገልቢጡ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ሪኢኹማ ተኾይንኩም ኣብ ዮሃንስ ወንጌል ምዕራፍ 8 ንማርያም ኣመንዝራ ተባሂላ ብዳርባ እምኒ ክጭፍጭፍዋ ተኣኪቦም ነይሮም። ኢየሱስ ክርስቶስ ግን ሓደ ነገር ኢልዎም፣ ካባታትኩም ሓጢኣት ዘይብሉ ይጀምራ። ሽሉኽ ሽሉኽ ኢሎም ከይዶም። ካብ ኣነ ኔው ማርያም ካብ እግሪ ኢየሱስ ኣይጠፍአትን። ኣነ ብጣዕሚ ዘገርሙኒ ቤተሰብ እዮም። ማርታ፣ ማርያም፣ ኣልዓዛር ንክርስቶስ ዘለዎም ፍቕሪ ብጣዕሚ ዘገርም እዩ። ንክርስቶስ ዘለዎም ፍቕሪ ዘገርም እዩ። ማርያም ካብ ሞት ምስ ወፀት 300 ዲናር ዝሽየጥ ኤልባስጥሮስ ጨና ኣብ እግሩ ኣፍሲሳ። ፈሪሳውያን እንታይ ኣብሉ? እዚ ሰብኣይ እዚ መን ምዃና ተዝፈልጥ ነይሩስ፣ እቲ ትገብሮ ዘበለ ኣይምተቐበላን። ኢየሱስ ግን ናይ ልቦም ይፈልጥ ስለ ዝነበረ፣ ብዙሕ ዝተሓደገሉ ብዙሕ ዝገብር። ኢየሱስ ጎይታ እዩ። ኢየሱስ ክርስቶስ ብፍቕሪ ዝተቐበሎም ቤተሰብ እዮም። ብፍቕሪ ዝሓቆፎም ቤተሰብ እዮም። እሳቶም ድማ ነቲ ፍቕሪ ምላሽ ኣለዎም ኩሉ ሻዕ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ትማሊ ሎምን ንዘለኣለም ህያው እዩ። ኣብቲ ግዜ እቲ፣ ኣብቲ ዘበን እቲ ኢየሱስ ክርስቶስ ዝኣትወሉ ዝወፃሉ ገዛ ኣብ ሓደጋ ዝወደቐ ገዛ እዩ። ከምዚ ቀሊል ጌርና ከይንሪኦ። ፈሪሳውያን ኣለዉ፣ ሰዱቃውያን ኣለዉ፣ ሮማውያን ኣለዉ። ከምዚ ሓደ ፖለቲክስ እዮም ዝሕሰብ። ንዚ ተጋፊጠን እየን፣ ንዚ ተቐቢለን እየን ንክርስቶስ ኣብ ገዝአን ዘእትዎ። ኣብ ገዝኦም ይኣቱ ይወፅእ ነይሩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ድማ ናይ ፍቕሩ መግለጺ ነልኣዛር ናይ ተኣምራት ምኽንያት ገይርዎ። ክብሪ ንኣምላኽ ይኹን። ኣልኣዛር ኢየሱስ ክርስቶስ ትንሳኤን ህይወትን ከም ዝኾነ ምስክር እዩ ነይሩ ኣብ ቤታንያ። ነቲ ቃሉ ብምልክትን ብተኣምራትን ገይሩ ኣጽኒዕዎ። ክብሪ ንጎይታ ይኹን። ነቲ ዝተዛረቦ ቃል ትንሳኤን ህይወትን ኣነ እየ ኢሉ ነልኣዛር ተስእ ኢልዎ። ኢየሱስ ክርስቶስ ትንሳኤን ህይወትን ከም ዝኾነ ነልኣዛር ዝረኣየ ሰብ ኣይጠራጠርን። ክብሪ ንኣምላኽ ይኹን። ነልኣዛር ዝረኣየ ሰብ ኣይጠራጠርን። ኣነ ትንሳኤን ህይወትን እየ ኢሉ ኣተንስእዎ። ነቲ ቃሉ ብምልክትን ብተኣምራትን ገይሩ ኣጽኒዕዎ። ክብሪ ንጎይታ ይኹን። ኢየሱስ ክርስቶስ ተዛሪቡ ስቕ ዝብል ጎይታ ኣይኮነን፣ ዝገብር ጎይታ እዩ። ኣልኣዛር ተሲኡ ህያው ምስክር ኮይኑ፣ ሰብ ነልኣዛር ክሪኦ ከሎ ንክርስቶስ ይዝክር። ክርስቶስ እኮ ተሲእዎ እዩ ዝበሃል። ክርስቶስ ካብ ሙታን ተንሲእዎ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ትንሳኤን ህይወትን ዝኾነ ጎይታ ንዘለኣለም ክቡር እዩ። ዮሃንስ 6:69፣ ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንና ፈሊጥና ኣለና ኢሉ መለሰሉ። ክርስቶስ ኢየሱስ ወዲ ህያው ኣምላኽ እሱ እዩ ናይ ህይወት ጎይታ። ንሱ እዩ ናይ ህይወት ንጉስ። ንሱ እዩ ናይ ዘለኣለም ተስፋ ክብሪ መድሕን። ንሱ እዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ እምበር ኣይክጠፍእን እዩ። ሃሌሉያ። ትንሳኤን ህይወትን ዝኾነ ጎይታ ሎሚ ይስበኽ ኣሎ። ሰብ ወሲኑ ህይወቱ ንክርስቶስ ምሃብ ናቱ እዩ። ክርስቶስ ግን እቲ መዓድ ሰሪዕዎ እዩ። እግዚኣብሔር ይመስገን። እቲ መዓዲ ኣሎ። ሰብ ወሲኑ ንክርስቶስ ናይ ህይወተይ ጎይታ እዩ ኢሉ ወሲኑ ክቕበል ናቱ እዩ፣ ምርጫ እዩ። ጎይታ ኣገዲዱ ኣይፈልጥን። ብጣዕሚ ዘገርም ነገር እሱ እዩ። ንማንም ሰብ ኣየገድድን እዩ ጎይታ። ሰብ ብፍቓዱ ክመርጽ ሂብዎ እዩ። ብጣዕሚ ዝገርመኒ ኣብ ዘዳግም መወዳእታ እታ ናይ ሕጊ ተጻሒፋ ኣብታ ጫፍ እንታይ ኢላ ተጻሒፋ ኣላ? ኣብ ቅድሜኻ ሞትን ህይወትን በረኸትን መርግምን ኣሎ። መሪጽካ ኺድ እዩ። ኣይገርምን? መሪጽካ ኺድ። እዚ ፈሊጥካ ኣለኻ፣ መሪጽካ ምኻድ ግን ናትካ እዩ። ምርጫና እቲ ናይ ህይወት ጎይታ ዝኾነ ክርስቶስ እዩ። ምርጫና እሱ እዩ። እቲ ትንሳኤን ህይወትን ዝኾነ ጎይታ፣ ናይ ነገስታት ንጉስ፣ ናይ ጎይቶት ጎይታ፣ ኣልፋን ኦሜጋን ዝኾነ፣ ሃሌሉያ። ወዲ ህያው ኣምላኽ ክርስቶስ ኢየሱስ ምርጫና እሱ እዩ። ሃሌሉያ። ምርጫና ክርስቶስ እዩ። ሃሌሉያ። ክርስቶስ ኢየሱስ ኣብ መስቀል ዋጋ ከፊሉ እዩ። ንማርታን ንማርያምን ንኣልኣዛርን ጥራይ ኣይኮነን፣ ዓለም ኩሉ ብኡ ኣሚኑ ክድሕን እቲ መገዲ ተኸፊቱ እዩ። እቲ መገድን ሓቅን ህይወትን ዝኾነ ክርስቶስ ሕጂ እውን ይዕድም ኣሎ። ክርስቶስ ኢየሱስ ወዲ ኣምላኽ፣ ሃሌሉያ፣ ካብ ዘለኣለም ንዘለኣለም ዝኸበረ፣ ካብ ዘለኣለም ንዘለኣለም ህያው ዝኾነ፣ ንዘይጠፍእ ተስፋ፣ ንዘይጠፍእ ርስቲ፣ ንዘይጠፍእ ክብሪ ዝዓደመና ኢየሱስ ካብ ዘለኣለም ንዘለኣለም ይኽበር። ሃሌሉያ። ካብ ዘለኣለም ንዘለኣለም ይንገስ። ካብ ዘለኣለም ንዘለኣለም ይኽበር። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ዮሃንስ ራእይ ምዕራፍ 1 ቁጽሪ 4፣ ካብቲ ዘሎን ዝነበረን ዝመጽእን፣ ካብቶም ኣብ ቅድሚ ዙፋኑ ዘለዉ ሸውዓተ መናፍስቲ፣ ካብቲ እሙን ምስክር፣ በኹሪ ምዉታት፣ ርእሲ ነገስታት ምድርን ዝኾነ ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን። ንዕኡ ነቲ ዘፍቅረና፣ ካብ ሓጢኣትና እውን ብደሙ ዝሓጸበና ንእግዚኣብሔር ኣቦኡ ድማ ናይ መንግስቱ ካህናት ክንኮኖ ዝገበረና ክብርን ስልጣንን ንዘለኣለም ንዕኡ ይኹኖ። ኣሜን። እወ፣ እሱ ናይ ነገስታት ንጉስ እዩ። ናይ ዘለኣለም ተስፋ፣ ዘይጠፍእ ህይወት ሂቡና ኣሎ። ብእምነት ዝተቐበልናዮ። እቲ ናይ ነገስታት ንጉስ ክመጽእ እዩ። ምምጽኡ ኣይተርፍን። ሎሚ ብክርስቶስ ኣሚንና ምንባርና ዘሐጉሰና ኣብቲ መወዳእታ እዩ። ኣብቲ ጫፍ እዩ። እንኳዕ ኣመንና፣ እንኳዕ ብክርስቶስ ኮንና፣ እንኳዕ ብክርስቶስ ኣመንና ኢልና ንሕጎሰሉ ግዜ ኣብ ቅድሜና ኣሎ። ኣብ ቅድሜና ይጽበየና ኣሎ። ንዚ እዩ ማንም ኣነ ብቕልጡፍ ክመጽእ እየ፣ ማንም ኣኽሊልካ ከየሕድገካ ተጠንቂቕካ ሓዞ ዝበለ። ሃሌሉያ። ኢየሱስ ክርስቶስ ክመጽእ እዩ። ምምጽኡ ኣይተርፍን። እቲ ንሕጎሰሉ ግዜ ርሑቕ ኣይኮነን። ሃሌሉያ። ርሑቕ ኣይኮነን። ክርስቶስ ክመጽእ እዩ። እቲ ኣልፋን ኦሜጋን ዝኾነ ጎይታ፣ እቲ ናይ ነገስታት ንጉስ ዝኾነ ጎይታ፣ ንሱ ክመጽእ እዩ። ጳውሎስ ንሰብ ቆሮንቶስ ክነግሮም ከሎ ሓደ ነገር ኢልዎም። ኣብ ኤፌሶን ኢሉ፣ ከም ሰብ ምስ ኣንበሳ ዝተቓለስኩሉ ሙታን ዘይትንስኡ ተኾይኑስ እንታይ እዩ? ሎሚ ንብላዕ ንስተይ፣ ጽባሕ ክንመውት ኢና። እዚ ክፉእ ኣመል እዩ። ዝሓለፈ ህይወት ኣሎ ማለት እዩ። ከምኡ ተኾይኑ፣ ኣብዚ ዓለም እዚኣ ኩላ ነገር ትውዳእ ተኾይናስ፣ ንሕና ኢና ካብ ኩሉ ሰባት ተጎዲእና። ኢየሱስ ክርስቶስ ክመጽእ እዩ። ኢየሱስ ክርስቶስ ቆጺሩ ዋጋ ዝኸፍል ጎይታ እዩ። ክብሪ ንኣምላኽ ይኹን። ክብሪ ንጎይታ ይኹን። እወ፣ እሱ ንቶም ዝበኸዩ ንብዓቶም ክሕበስ እዩ። እቶም ዝሓዘኑ ክጸናንዑ እዮም። ሃሌሉያ። እሳ እታ ትመጽእ መንግስቲ ዘለዓለማዊትን ዘይትሓልፍን እያ። ትንሳኤን ህይወትን ዝኾነ ጎይታ ብክርስቶስ ዝኣመነ ንሱ ናይ ዘለዓለም ህይወት ወራሲ እዩ። ሕልፍ ኢሉ ድማ ዝተፈላለየ ናይ ኣምላኽ በረኸታት ኣብቲ መንግስቲ ውሽጢ ኣሎ። ክብሪ ንኣምላኽ ይኹን። እግዚኣብሔር ዓይንና ይኽፈቶ፣ ልብና ይኽፈቶ። ክብሪ ንጎይታ ይኹን። ዓይንና ይኽፈቶ እግዚኣብሔር መንፈስ ቅዱስ። እዚ እቲ ዝለዓለ። ኢየሱስ ክርስቶስ ትማሊ ሎምን ንዘለዓለም ህያው እዩ። ኣልፋን ኦሜጋን ዝኾነ ጎይታ ዋጋ ከፊሉልና ኣሎ። መስመር ትከታተሉ። ኢየሱስ ክርስቶስ ናይ ህይወትኩም ጎይታ መድሕንን ጌርኩም ናብ ህይወትኩም ኣእትውዎ። እቲ ዝለዓለን ዝኸበረን ህይወት ካብዛ ዓለም እዚኣ ዝሓለፈ እዩ። ሕልፍ ዝበለ እዩ። ኣብዛ ዓለም እዚኣ ዝተርፍ ኣይኮነን። ኣብታ ዘይትጠፍእ መንግስቲ፣ ኣብታ ዘይትበርስ መንግስቲ ብክርስቶስ ብምእማን እተው። ሃሌሉያ። ኢየሱስ ክርስቶስ ኢዱ ዘርጊሑ ክቕበለኩም እዩ። እዚ ወንጌል እዚ ንዓለም ኩሉ እዩ። እዚ ወንጌል እዚ ንዝኣመኖ፣ ንዝተቐበሎ ዘበለ ኩሉ ናይ ዘለዓለም ህይወት ተስፋ ክህቦ እግዚኣብሔር እሙን እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለዓለም ህያው እዩ። የሱስ ክርስቶስ ትማልን ሎምን ንዘለዓለም ህያው እዩ። ኣልፋን ኦሜጋን እዩ። እሱ ክመጽእ እዩ። እሱ ክምለስ እዩ። ክርስቶስ ኢየሱስ ካብ ሙታን ተንሲኡ ኣብ የማን ኣቦኡ ኣሎ። ማንም ኣብ ዘይቀርቦ ብርሃን እዩ ዝነብር። ካብ ዘለዓለም ንዘለዓለም ብኽብሪ እዩ ዝነብር። ኢየሱስ ክርስቶስ ብኽብሪ ክምለስ እዩ። እሱ ኣልፋን ኦሜጋን እዩ። እሱ ሞት ስዒሩ ዝተስአ ጎይታ እዩ። ናይ ነገስታት ንጉስ እዩ። ናይ ጎይቶት ጎይታ እዩ። ኣልፋ እዩ፣ ኦሜጋ እዩ። ሃሌሉያ። ንሱ ኢየሱስ፣ ንሱ ኢየሱስ፣ ኢየሱስ ክርስቶስ ሰላሕ ኢሉ ከም ዝኸደ ኣይኮነን ክምለስ ከሎ፣ ብዘይ ልወጥ ክብሪ፣ ብዘንቀጥቅጥ ክብሪ እዩ ዝምለስ። ሃሌሉያ። የሱስ ክርስቶስ ኸይድ ከሎ ኣብ ከረን ደብረ ዘይት ደቀ መዛሙርቱ ጥራይ ተራእዩ ኸይዱ፣ ክመጽእ ከሎ ግን ከምኡ ይከውንን። ክመጽእ ከሎ ግን ከምኡ ይኮነን። ሓያል ነገር እዩ ዝኸውን። ሃሌሉያ። የሱስ ክርስቶስ ትማልን ሎምን ንዘለዓለም ህያው እዩ። ኣልፋን ኦሜጋን ዝኾነ ጎይታ ንሱ ክምለስ እዩ። ስለዚ ናብ ክርስቶስ እተው፣ ናብ መንግስቲ ኣምላኽ እተው፣ ኣምልጡ። እሱ እዩ ናይ ዘለዓለም ህይወት፣ እሱ እዩ ናይ ዘለዓለም ክብሪ። ሃሌሉያ። የሱስ ጎይታ እዩ። ክርስቶስ ብራእይ ከም ዝተገለጸሉ ንሃዋርያ ዮሃንስ ንዓ ኣንቢብና ክንጽሊ ኢና። ኣነ ኣብቲ ብኢየሱስ ዝረኸብናዮ መንግስቲ መዋርስትኹም፣ ኣብ ጸበባኹም ብትዕግስቲ ምጽናዕኹም መማቕልትኹም ዝኾንኩ ዮሃንስ ሃውኩም እየ። ቃል ኣምላኽ ብምስባኸይ ንኢየሱስ ብምምስካረይ ኣብታ ፍጥሞ ትበሃል ደሴት ነበርኩ። መዓልቲ ጎይታ ብመንፈስ ተመሲጠ ነበርኩ። ብድሕረይ ከኣ ከም ናይ መለኸት ዘበለ ብርቱዕ ድምጺ ሰማዕኹ። ነዚ እትርእዮ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰርመኔስ፣ ጴርጋሞን፣ ቲያጥሮን፣ ሰርዴስ፣ ፊላደልፊያ፣ ሎዶቅያ ዘለዋ ሸውዓተ ኣብያተ ክርስቲያናት ስደዶ ድማ በለኒ። መን ከም ዝተዛረበኒ ክርኢ ድማ ግልጽ በልኩ። ግልጽ ምስ በልኩ እውን ሸብዓተ ቀዋምቲ ቀንዴል ወርቂ ረኣኹ። ኣብ ማእኸል እተን ቀዋምቲ ቀንዴል ከኣ ክሳብ እግሩ ዝተኸደነ፣ ብቕናት ወርቂ እውን ኣብ ኣፍ ልቡ ዝተዓጠቐ ወዲ ሰብ ዝመስል ረኣኹ። ርእሱን ጸጉሩን ጻዕዳ፣ ከም ጸምሪ ጻዕዳ እውን ከም በረድ ነበረ። ኣዒንቱ እውን ከም ሃልሃልታ ሓዊ ነበራ። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ መስላ፣ ድምፁ እውን ከም ደሃይ ብዙሕ ማያት ነበረ። ብየማናይ ኢዱ ሸብዓተ ከዋኽብቲ ሒዙ ነበረ። ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ ነበረ። ገጹ እውን ከምታ ብሓይሊ እትበርህ ፀሓይ ነበረ። ምስ ረኣኽዎ ድማ ከም ምዉት ኮይነ ኣብ ኣእጋሩ ወደቅኩ። የማነይቲ ኢዱ ኣብ ልዕለይ ኣንቢሩ ከምዚ ዝስዕብ በለኒ፣ ኣይትፍራሕ፣ ኣነ እቲ ቀዳማይን ዳሕራይን እቲ ህያውን እየ። ሞይተ እውን ነበርኩ፣ እነሆ ኸኣ ንዘለኣለም ህያው እየ፣ ኣብ ልዕሊ ሞትን ሲኦልን ከኣ ስልጣን ኣለኒ። እምበኣርሲ ነዚ እትሪኦ ዘለኻ፣ ነዚ ዘሎ፣ ነቲ ድሕሪ እዚ ዝኸውን ጸሓፍ" ኢሉ ነገሮ። የሱስ ጎይታ እዩ። ኣልፋን ኦሜጋን፣ ሞት ስዒሩ ዝተስአ ጎይታ፣ ካብ ዘለኣለም ንዘለኣለም ህያው እዩ። ክንጽሊ ኢና። የሱስ ክርስቶስ ወዲ ኣምላኽ፣ ነኽብረካ ኣለና። ክብርን ምስጋናን ንዓኻ ይኹን። ካብ ዘለኣለም ንዘለኣለም ክበር። ካብ ዘለኣለም ንዘለኣለም ነኽብረካ ኣለና። እታ ዘይትበርስ መንግስትኻ፣ እታ ዘይትጠፍእ ርስትኻ ንዘለኣለም ብህይወት ክንነብረልና ስለ ዘውረስካና ነመስግነካ ኣለና። ቅዱስ እግዚኣብሔር ኣምላኽ፣ ብዘለኣለም ሽምካ መንፈስ ቅዱስ ሓይሊ ስለ ዝሓተምካና ነኽብረካ ኣለና። ክብርን ምስጋናን ንዓኻ ይኹን። ሓይሊ ጸልማት ዘበለ ኩሉ ሰባበርካ፣ ምኽሪ ኣጋንንቲ ዘበለ ኩሉ ሰባበርካ፣ ሞትን ሲኦልን ኣጽኒዑ ክሕዘካ ዘይከኣለ ጎይታ ነኽብረካ ኣለና። ክብርን ምስጋናን ንዓኻ ይኹን። ኣልፋን ኦሜጋን ማራናታ ንብለካ ኣለና። ክበር ኢየሱስ፣ ተመስገን። ካብ ዘለኣለም ንዘለኣለም ክበር፣ ካብ ዘለኣለም ንዘለኣለም ተወደስ። ቅዱስ ኢየሱስ፣ ካብ ዘለኣለም ንዘለኣለም ዘይጠፍእ ክብርን ህይወትን ንዘለኣለም ስለ ዝሃብካና ነኽብረካ ኣለና። ቅዱስ ኢየሱስ፣ ሕጂ እውን ብኽብርኻን ብምልኣትካን ብተስፋን መንፈስካን ኣብ ማሕበርና ብምልኣት ተመላለስ። እቲ ናትካ ዘበለ ክብሪ፣ እቲ ናትካ ዘበለ ሓይሊ፣ እቲ ናትካ ዘበለ ሞገስ ኣብ ማእኸልና ብምልኣት ይፍሰስ። የሱስ፣ ክበር ንብለካ ኣለና። ክበር ካብ ዘለኣለም ንዘለኣለም። ሃለሉያ። እስኻ ህያው ኢኻ። ኣብ ማእኸልና ብኽብርኻ ክበር። ሞገስካን ብጸጋኻን ተመላለስ። እቲ ናትካ ክብሪ፣ እቲ ናትካ ሞገስ፣ እቲ ናትካ ሓይሊ ብምልኣት ስለ ዝፈስስ ነመስግነካ ኣለና። ሓይሊ ሞት ዘበለ ኩሉ ስለ ዝሰባበርካዮ ነመስግነካ ኣለና። ምኽሪ ጸልማት ዘበለ ስለ ዘፍረስካዮ ነመስግነካ ኣለና። ክብሪ ንዓኻ ይኹን። ምስጋር ስለ ዝኾነ፣ ካብ ሞት ናብ ህይወት ምሕላፍ ስለ ዝኾነ ነኽብረካ ኣለና። ክብርን ምስጋናን ንዓኻ ይኹን። ንዝነበረና ግዜ ኩሉ ቅዱስ ኢየሱስ ንዓኻ ኣሕሊፍና ንህብ ኣለና። ክብሪ ንዓኻ ይኹን። ኣሜን።